ክቡራት ስድራና፣ ከመይ ኣለኹም? ደሓን ዶ ኣለኹም? ሰላም ክትህሉ በዓልቲ ሙሉእ ተስፋ እየ። እሞ ሎማዓንቲ ገለ ገለ ነገራት ምሳኹም ከዕልል እየ። ግን ጋሻ ኣለኒ። ጋሻይ ተቐበልዎ። ንዓ ክቡር ጋሻይ በዚኣ ኹን። ሰላም፣ ደሓን ዲኹም ኣለኹም? ጽቡቕ ዶ ኣለኹም? ሎሚ ክነዕልል ኢና። መጀመርያ ብሩኽ ሓድሽ ዓመት፣ ናይ ሰላምን ናይ ቅሳነትን ናይ ራህዋን ዓመት ይግበረልና። ንዘለና ዘድልየና ነገራት፣ ንዘየለዉ፣ ንዝሞቱ መንግስተ ሰማያት፣ ንዝተረሓሓቕና ናይ ምትእኽኻብን ናይ ምትሕቑቋፍን ዓመት ይግበረልና። በቃ እንደገና ከዓኒ ነንሓድሓድና ኣብ ዓለም ምሉእ ዘለና፣ ብፍላይ ብፍላይ ንሕና ኤርትራውያን ሰላም የውርደልና ኣምላኽ። ናይ ፍቕሪ ዓመት፣ ናይ ሓጎስ ዓመት፣ ናይ ምትሕውጓስን ናይ ምትሕቑቋፍን ዓመት ይግበረልና። ዘረባ ከየብዝሓልኩም፣ ደጊመ ደጋጊመ ርሑስ ሓድሽ ዓመት ንብሙሉእ ህዝቢ ኤርትራ ኣብ ውሽጥን ኣብ ደገን፣ ንምክልኻል ሓይልታት ኤርትራ ለይትን ቀትርን ብቁርን ብፀሓይን ደኺምና ከይበሉ ንዓና ሃገርና ከውሕሱ ደው ኢሎም ዝሓድሩን ዝውዕሉን ዘለዉ፣ በቃ እንቋዕ ኣብፀሓና። ካብዛ ዓመት እዚኣ ከዓኒ በቃ ናይ ሓጎስ፣ በቃ ናይ ፍቕሪ፣ ናይ ሰላም ይግበሮ። እሞ ሎማዓንቲ ምሳኹም ኮይና ክነዕሎ ዝደለና ነገር ኣሎ። ክትጅምረሎም ዶ? ኣነ ክጅምረሎም። ከምዛ ትሪእዋ ዘለኹም እዛ ታይትል ቪድዮ ኤርትራ ክንከይድ ኢና። ኣምላኽ ፈቒድዎ፣ በቃ እዚ ዓመት እዚ ኸዓ ምስ ወደይ ክንከይድ ኢና፣ ንኤርትራ ክንከይድ ኢና። ነዛ ሓዳሽ ዓመት ብኤርትራ ምኻድ ክንጅምራ ኢና። ብጣዕሚ ጽቡቕ ነገር እዩ። ይኸይድ ኣለኹ፣ ንኸይድ ኣለና ምስ ወደይ ማለት እዩ። ኩሉ ግዜ ኸዓ ገለ ገለ ኸዓ ዘይተርፍ ነገር ዝብጻሕ ስለ ዘለኒ፣ ንእግረ መገደይ ሓንቲ ግዜ ከይበጽሑሲ ክሕብኡ ይነብሩ ዝበሃል ምስላ ኣሎ። ሕጂ ገለ ገለ ስለ ዘጋጥም ሓጎስ ኣሎ፣ ሓዘን ኣሎ ኣብ ናትና ባህልና። ስለዚ ኣጋጣሚ ኮይኑ ግን ገለ ዝብጻሕ ነገራት ስለ ዘለኒ፣ ወደይ ከዓኒ ክብረት ይሃቦ፣ ምሳይ ይኸይድ ኣሎ ማለት እዩ። ስለዚ ኬድና ከዓኒ ኩሉ ግዜ ልኢኽና ኢና ነምጽእ ኔርና ነገራት ኣብቲ ናተይ ዌብሳይት ዝሽየጥ ዘሎ። ሕጂ ግን ባዕልና ኬድና ክነምጽእ ኢና። ንገሩና፣ ጸሓፉልና፣ ኮመንት ግበሩልና፣ ዘድልየኩም ነገራት ክነምጽእ። ገለ ገለ ዝተወደኣና ነገራት ኣሎ። ስለዚ ዝተወደኣና ነገራትን እስኹም ዝጸሓፍኩሞ ኦርደር ዝገበርኩሞን ክነምጽእ ኢና። ዘድልየኩም ነገር ኣዝዙና። ንሕና ክንእዘዝ ከለና በቃ ደስ ይብለና። ንዓኹም ክነሐጉስ እዩ ኩሉ እቲ ንገብሮን ነቕርቦን። ይጠቅም እዩ ዝበልናዮ ኢና ናባኹም ነቕርቦ። ስለዚ ኮመንት ጸሓፉልና፣ ዝደለኹሞ ኦርደር ግበሩ። ማማ ገባር፣ እዚ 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 ተማልኢ በሉኒ ኢኹም። ኣነ ከዓኒ ሬዲ እየ ዝበልኩም ንኽማላእ ብዘይ ቃል ዓለም። ስለዚ ኣነ ባዕለይ እቲ ዝጎደለኒ ከምጽእ መዲበ ኣለኹ። እቲ ኣነ ዘይዘከርክዎ ንዓኹም ዘድልየኩም ነገራት ከኣ ኣዝዙኒ፣ ከይሓልፈኩም፣ ከይሓልፈኩም። ብጣዕሚ ብጣዕሚ ጽቡቕ መጎጎ ኣምጺና ኣለና። ውሕዳት እየን ተሪፈን። ብጣዕሚ ጽቡቕ መጎጎ እዩ። ኣነ ብዙሕ ዓይነት መጎጎ ስለ ዝፈተንኩ፣ እዚ ባዕለይ ፈቲነ ዘምጻእክዎ እዩ። ብጣዕሚ ጽቡቕ እዩ። ቴንክ ዩ ስለቲ ሳፖርት ትገብሩና ከኣ ብጣዕሚ ኢና ነመስግን። ብጣዕሚ ካብ ልቢ ኢና ነመስግን። ክብረት ይሃበልና። ቅድሚ ምውዳእኺ ግን ጽንሒ። ኣይትረስዑ፣ እዚ ዓመት ጽቡቕ ኮንተንት ክተምጻልኩም እያ ማማ ገባር። ብዙሕ ቪድዮ ክተውጻልኩም እያ ንዓኹም ኢላ፣ 50,000 ስለ ዘብጻሕኩማ ንዓኹም ቴንክ ዩ ኢላ ብዙሕ ቪድዮ ክተውጻልኩም እያ። ናይ ዓድና ስፔሻሊ ቪድዮ፣ ናይ ኮልቸር ናትና ቪድዮ ክተውጻልኩም እያ። ተጸበዩ፣ ገለ ዓይነት ቪድዮ ክወጽእ እዩ። ክነግረኩም ኣይደለኹን እምበር ሰርፕራይዝ ክትኮኑ ኢኹም። ግን ተጸበዩ፣ ኣይትረስዑ፣ ሰፖርት ግበሩ፣ ሰብስክራይብ ግበሩ። ኮመንት ጸሓፉ ከኣ። ዘለኹሞ ቪድዮ ክትገብረልኩም ተደልያ ማማ ገባር ጸሓፉላ፣ ኣብቲ ኮመንት ክትጽሕፈልኩም እያ፣ ክትገብረልኩም እያ። ሓቂ እዩ፣ ከም ዝበለኩም ወደይ፣ ብጣዕሚ እየ ዝጽዕር። በቲያ ሕማቕ ዓቕመይ ማለት እዩ። ኣነ ዝበለፅኩ ኣይኮንኩን ወይ ድማ ክኢላ ኣይኮንኩን ወይ ድማ ፈላጥ ኣይኮንኩን፣ ግን በታ ንእሽተይ ዓቕመይ ዘላትኒ ንሰብ ከሐጉስ ይደሊ እየ። ዘለና ዓቕሚ፣ እታ ንእሽተይ ዓቕመይ ድማ ንሰብ ከውርሳ ይደሊ እየ። ስለዚ በቲ ኣነ ዝሰርሖ ሕጉሳት ክትኮኑ ተስፋ ይገብር። ስለቲ ምክትታልኩም፣ ስለቲ ሳፖርት ምግባርኩም ከዓ ኣነ ከዓ ብጣዕሚ ብጣዕሚ ሕጉስቲ እየ። ኣብዚ ደረጃ ዘብፃሕኩምኒ ከዓ ንስኹም ኢኹም እየ። ከምዚ ሓፍ ኣቢልኩም ኣብዚ ኣብፂሕኩምኒ፣ ምሳኹም ምስ ወደይ ማለት እዩ። ንስኹምን ወደይን። ስለዚ ኣነ ዝሓመቁ ዝሓፈርኩ ሰብ እየ ነይረ፣ ግን ብምትብባዕኩም፣ ብናይ ወደይ ምትብባዕ ኣብዚ ደረጃ ዝበፂሐ ካብ ልቢ ተንኪዩ፣ የቐንየለይ፣ ክብረት ይሃበለይ። እሞ ሕጂ ዘረባ ከየብዝሓልኩም፣ ከምቲ ዝበልኩኹም ኮመንት ፀሓፉ፣ ላይክ፣ ሳብስክራይብ፣ ሸር ኣይትረስዑ። ካልእ ግዜ ብዝበለፀ ስጋብ ንራኸብ፣ ርሑስ ሓድሽ ዓመት፣ ናይ ሓጎስ፣ ናይ ሰላም፣ ናይ ቅሳነት ይግበረልና። ቻው።